ፍርቂ መዓልትን ፈረቓን ኮይኑ ዜናዊ መሰናድኦና ንፍልም ኣለና። ዝኸበርኩም ተዓዘብትና ከመይ ትውዕሉ? ንሎሚ ሰሉስ 27 ጥቅምቲ ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኣርሴማ ኣስመሮም እየ። ብቐንዲ ነጥብታት ፍልም። ኣብ ዞባ ጋሽ ባርካ ድሕነት ንመግቢ ዝውዕል ምህርቲ ሕርሻ ንምርግጋጽ ዝካየድ ቁጽጽራዊ ስርሓት ክሕይል መተሓሳሰቢ ቀሪቡ። ኣብ ፕሮጀክት ተሰነይ ዓሊግድር ዘልምዑ ዘለዉ ሓርበኛታት ስንኩላን ርቡሕ ምህርቲ ክሓፍሱ ትጽቢት ከም ዘለዎም ገሊጾም። ኣብ ሃበሮ ጸሊም ተሳትፎ ኣብ መኣዲ ትምህርቲ እናበረኸ ምምጽኡ ተሓቢሩ። ፈረንሳ ምስ ሽበራውያን ዕጡቓት ዝርርብ ክካየድ ብመሰጋገሪ መንግስቲ ማሊ ንዝቐረበ እማመ ነጺጋቶ። ኣሜሪካ ንጽላት ነዳዲ ኢራን ዕላማ ዝገበረ ሓድሽ እገዳ ከም ዘጽደቐት ተቓሊሑ። ማእከል ምርምር ናሳ ኣብ ወርሒ ህላወ ማይ ክህሉ ከም ዝኽእል ዝእንፍቱ ባእታታት ከም ዝረኸበ ኣፍሊጡ። ዝርዝር ዜና። ኣብ ዞባ ጋሽ ባርካ ድሕነት ንመግቢ ዝውዕል ምህርቲ ሕርሻ ንምርግጋጽ ዝካየድ ቁጽጽራዊ ስርሓት ክሕይል መተሓሳሰቢ ቀሪቡ። ወኪል ኤሪና ኢብራሂም ዓሊ ዘዳለዎ ዜናዊ ጸብጻብ ሳምሶም ሃይለ ከቕርቦ እዩ። ኣብ ዞባ ጋሽ ባርካ ድሕነት ንመግቢ ዘገልግል ምህርቲ ሕርሻን ካልእ ጽላታትን ንምርግጋጽ ዝካየድ ጻዕሪ ንምዕዋት ዝግበር ቁጽጽራዊ ስራሓትን ምክትታልን ንምሕያል ተራ ኣፍረይቲ፣ ኣከፋፈልቲ፣ ኣካላት መንግስትን ሕብረተሰብን ክዓዝዝ ብ21 ጥቅምቲ ኣብ ከተማ ባረንቱ ኣብ ዝተኻየደ ኣኼባ መዘኻኸሪ ቀሪቡ። ኣብቲ ወከልቲ ህዝቢ፣ ኣልማዕቲ ጀራዲን፣ ኣርባሕቲ ከብትን ሓለፍቲ ዝምልከተን ኣካላትን ዝተሳተፈዎ ዘተ፣ ኣብ ጨንፈር ሚኒስትሪ ሕርሻ ዞባ ጋሽ ባርካ ሓላፊ ኣሃዱ ቁጽጽር ኣሕምልትን ፍረታትን ኣቶ ሓጎስ ገብረማርያም ኣብ ዘቕረቦ ጸብጻብ፣ ኣፍረይቲ ዝኽተልዎ ዘይግቡእ ኣጠቓቕማ መድሃኒትን ኣገባብ ምጉዕዓዝ ፍርያትን ንብከላ ዘቃልዕ ስለ ዝኾነ፣ ድሕነቱ ዝተረጋገጸ ፍርያት ናብ ተጠቀምቲ ንምቕራብ ዝካየድ ንጥፈታት ልምዓት ብሰብ ሞያ ዝተማእከለ ክኸውን ኣተሓሳሲቡ። ንመግቢ ዝውዕል ምህርቲ ካብ ምፍራዩ ክሳብ ናብ ተጠቀምቲ ዝበጽሕ፣ ኣብ ኣጠዓቓቕባን ክንክንን ዝረአ ጉድለታት ካብ ቀንዲ ምኽንያታት ምብካል መግቢ ምዃኑ ዝጠቐሰ ኣቶ ሓጎስ፣ ምርግጋጽ ድሕነት መግቢ ንዝተወሰኑ ኣካላት ጥራይ ዝግደፍ ዕማም ስለ ዘይኮነ፣ ኩሎም ኣብ ምፍራይ፣ ምክፍፋልን ምቁጽጻርን ዝነጥፉ ኣካላትን መላእ ሕብረተሰብን ኣስተዋጽኦ ክገብሩ ተላብዮም። ጥዕናን ቁጠባዊ መነባብሮን ሕብረተሰብ ንምውሓስ፣ ኣብ ምቁጽጻር ዘይሕጋዊ ሕርሻዊ ቀመማት፣ ጸረ ባልዕን ጻህያይን፣ ከምኡውን ውሸባዊ ስራሓት ዘተኮረ ንጥፈታት ከም ዝካየድ ዝገለጸ ሓላፊ ኣሃዱ ምቁጽጻር ልምዓት ቡቕሊ ኣቶ ኣብርሃለይ ሃይለሚካኤል፣ ኣልማዕቲ ጀራዲን ብሰንኪ ዝጥቀምሉ ዘይሕጋዊ ጸረ ባልዕ መድሃኒትን ዝኽተልዎ ግጉይ ኣጠቓቕማን ግን፣ ኣብ ኮሚደረ ተርእዮ ምብካል ከም ዘጋጥም ብምጥቃስ፣ ኣፍልጦ ሓረስቶት ኣብ ጸረ ባልዕ መድሃኒት ንምዕባይን ኣብ ፍርያቶም ዝኽሰት ብከላ ንምጉዳልን ዝካየድ ጎስጓሳት ሸቶኡ ንኽወቅዕ ኩሎም ዝምልከቶም ኣካላትን ሕብረተሰብን እጃሞም ከበርክቱ ኣዘኻኺሩ። ሓላፊ ኣሃዱ ቁጽጽር ሃብቲ እንስሳ ኣቶ ሰዓረ ኣብርሃም ብግዲኡ፣ ከም ኣብ ፍርያት ኣሕምልትን ፍረታትን ኣብ ውጽኢት ስጋን ጸባን እውን ውሕስነቱ ዘይተረጋገጸ ኣገባብ ክንክንን ኣቕርቦትን ብከላ ከም ዝስዕብ ብምሕባር፣ ንምግትኡ ኣርባሕቲ ናይ ስጋን ጸባን ከብቲ ብክኢላታት ንዝወሃቦም መምርሕታት ብግቡእ ተኸቲሎም ንጥፈታቶም ከሰላስሉን ጥዕና ጥሪቶም ክሕልዉን ተጠቀምቲ ድማ ጸባን ስጋን ብግቡእ ከፍልሑን ከብስሉን ኣተሓሳሲቡ። ኣብ መወዳእታ ተሳተፍቲ ብዛዕባ ዝንጸግ ጸረ ባልዕ መድሃኒት ግቡእ ሓበሬታ ናብ ኩሎም ሓረስቶት ክበጽሕ፣ ጥዕንኡ ዘይተረጋገጸ መድሃኒት እንስሳን ጸረ ባልዕን ንምግታእ ዕቱብ ስጉምቲ ክውሰድ፣ እቶትን እቶታውነትን ንምኽዕባት ድማ ምስ ክኢላታት ሕርሻ ቀጻሊ ርክባት ክካየድ ዝብሉን ካልኦትን ርእይቶታት ኣቕሪቦም። ኣብ ፕሮጀክት ተሰነይ ዓሊ ግድር ዘልምዑ ዘለዉ ሓርበኛታት ስንኩላን ርቡሕ ምህርቲ ክሓፍሱ ትጽቢት ከም ዘለዎም ገሊጾም። ወኪል ኤሪና ኣማኑኤል ተስፋይ ዘዳለዎ ዜናዊ ጸብጻብ ኣሎ። ኣዜብ ብርሃነ። ብጉጅለ ተጠርኒፎም ኣብ ፕሮጀክት ሕርሻ ተሰነይ ዓሊ ግድር ዘልምዑ ዘለዉ ሓርበኛታት ስንኩላን ኲናት ሎሚ ዘበን ርቡሕ ምህርቲ ክሓፍሱ ትጽቢት ከም ዘለዎ ገሊጾም። ኣብቲ ፕሮጀክት ንነዊሕ ዓመታት ብምልማዕ ናብርኦም ክመርሑ ዝጸንሑ እቶም ሓርበኛታት፣ ሕርሻኦም ብመስኖን ክራማትን ስለ ዝለምዕ ብዙሕ ረብሓታት ከም ዘለዎ ሓቢሮም። ሎሚ ዓመት ካብ ወርሒ መጋቢት ጀሚሩ ብማሽነሪ ዝተደገፈ ናይ ነቕልን ማሕረስን ንጥፈታት ምክያዱ፣ ብርትዓዊ ዋጋ ኣገልግሎት ማሕረስ ዝህባ ናይ መንግስቲ ትራክተራት ኣብ ግዜአን ምምጸአን፣ ከምኡውን ምሩጽ ዘርኢ ምርካቦም፣ ውጽኢቱ ኣብቲ ኣብ ትስፉው ደረጃ ዝበጽሐ ሕርሻኦም ይረአ ከም ዘሎ እቶም ወሃብቲ ርእይቶ ኣነጺሮም። እቲ ናይ ለዘመን እቶት ናይ ብሓቂ ዝሓሸ ኮይኑ ይስምዓና። እምበርከ ዋላ ኣብቲ ናይ ዝናብ ከማን ዓቢ ሓገዝ ሓጊዝና እዩ። ብዙሕ ከማን ብናይ ቶርዓ ዳርጋ ብናይ ኣባጅጎይ እውን ብዙሕ ሓጊዝና ኢና ማለት እዩ። ስለዚ እቲ ናይ ለዘበን ካብቲ ናይ ዓሚ ከማን ናይ ለዘበን ዝሓይሽ ኮይኑ ንዓይ ይረኣየኒ ማለት እዩ። መስገን ኣምላኽ ስጋዕ ሕጂ ዝኾነ ይኹን ባልዕ ኣብዚ መሬት ኣይረኣናን። እኽልና ኸኣ ሕጂ ኣብ ዝሓሸ ደረጃ በጺሑ ፈሪስ ንምቑራጹ ተዳልዩ ኣሎ። እቲ ፕሮጀክት እቲ ሕርሻ ብዓቢኡ ውሕስነት ስለ ዘለዎ ናይ ውሕስነት ቦታ እዩ። ምኽንያቱ እዚ ተጽዒርካ ተሰሪሕካ ፍርያትካ ኣይትስእን ኢኻ ማለት እዩ። ብዝያዳ ኸኣ ሕጂ ለብዘበን ብፍላይ እቲ ሚኒስትሪ ሕርሻ ኹን እቲ ማሕበር ኹን ኩሉ እቲ መሓውር ናይቲ መንግስቲ ተጠሚሩ ነቲ ሕርሻ ሙሉእ ኣቐልቦ ስለ ዝሃበሉ ኣብ ግዜኡን ሰዓቱን ከኣ ስለ ተዓወትና እቲ ፍርያት ከኣ ኣብ ዝሓሸ ባይታ በጺሑ ኣሎ ማለት እዩ። ቀረብ ትራክተራት ኣብ እዋኑ ነይረን። ትራክተር ንሕና ማሽነሪ ኹን ትራክተር ኣብ እዋኑ ሰዓት ነይረን። ጽቡቕ እዩ ነይሩ። ብዙሕ ድጋናን ኣይኮነን። ኣብ ጽቡቕ እዋኑ መጺአናና። እቲ ሰብ እውን ኣብ ወርሒ 6 ጣይ ብማእቶትን ትራክተርን እውን ብምሉእ መኪትዎ ጸኒሑ ማለት እዩ። ተዳልዩሉ ጸኒሑ ነዚ ክረማት እዚ። ኣብዚ ከነልምዕ ከለና ንሕና እንድሕር ጸጊሙና ነቲ ጨንፈር ወይ ድማ ነቲ ማሕበር ዝምልከቶ ንኡ ንሕብር። ንሱ ኸኣ ምስ ምምሕዳር ኮይኖም ተሓባቢሮም ብሓንሳእ ኮይኖም ንዓና ከኣኒ ይሕግዙና። ስለምንታይ ኣብ ማሕበር ስለ ዘለና። ተጠርኒፎም ኣብ ሕርሻ ምንጣፎም ካብቲ ፕሮጀክት ብዙሕ ክረብሑ ከም ዝኸኣሉ ብምግላጽ ድማ ሃገራዊ ማሕበር ሓርበኛታት ስንኩላን ኲናት ንዝገብሮ ዘሎ ጻዕርታት ሞጊሶም። ሓላፊ ቤት ጽሕፈት ማሕበር ሓርበኛታት ስንኩላን ኲናት ኣብ ንኡስ ዞባ ተሰነይ ኣቶ መሓመድ ኑር ዓሊ ሰይድ ብግድኡ፣ ማሕበር ከም ኣካል ናይቲ ማሕበረ ቁጠባዊ ኩነታት ስንኩላን ንምምሕያሽ ዘካይዶ ጻዕሪ ኣብ 2012 ምስ ፕሮጀክት ሕርሻዊ ልምዓት ተሰነይ ዓሊ ግድር ብምርድዳእ ከልምዑ ንዝኽእሉ ስንኩላን መሬት ከም እተዓደለ፣ ብዘካየድዎ ጻዕሪ ድማ ዝምስገን ምህርቲ ክሓፍሱ ከም ዝጸንሑ ገሊጹ። እቲ ሕርሻ ከቢድ እዩ፣ ከምቲ ዓንተወይ ዝብሎ ዝጸናሕኩ፣ ሰለስተ ግዜ ኣርባዕተ ግዜ ይጽሄ። ኣብዚ ባዕልካ ምስ ደቅኻ ጥራሕ ዘይኮንካ ብገንዘብ እውን ክትሕውሰሉ ስለ ዘለካ፣ ምኽንያቱ ሸቃሎ ወፊርካ ገንዘብ ከፊልካ ክተጽርዮ ክትክእል ኣለካ። እንተዘይጸርዩ እቲ ምህርቲ ወይ እቲ ሕርሻ ክእቱ ከም ዘይክእል ትዕዝብቲ ናይ ነዊሕ እዋን ኣለና። ብኡ መሰረት ድማኒ ዓቕሞም 1 ሄክታር ክትኸውን ኣለዋ ኢልና ክሳይ ኣቢልና ማለት እዩ። ካልኦት እውን ኣዝዮም ከፍርዩ ዝኽእሉ እውን ከም ዘለዉ ኣብቲ ውሽጦም፣ ምኽንያቱ ሕርሻ ልምዓት እዩ። ልምዓት ከኣኒ ምሉእ ምሉእ ሒዝካዮ ክንዲ ዝባኽን እስከ በዚ 1 ሄክታር ገለታት ተባሂሉ ብክሳይ ኣቢልና ኣለና። ብጣዕሚ ጽቡቕ ከይዶም ደሓን ኢና ንብል ማለት እዩ። ማሕበር ንመካየዲ ማሕረስ ንነፍሲ ወከፍ ሓረስታይ 15,000 ናቕፋ ወለድ ዘይብሉ ልቓሕ ከም ዝሃበ ዝሓበረ ኣቶ መሓመድ ኑር፣ ሎም ዓመት 54 ሓረስቶት 60 ሄክታር መሸላ፣ ስምስም፣ ዕፉንን ኣሕምልትን ከም ዘልምዑን ኣብ ጽቡቕ ደረጃ ከም ዝርከብን ኣፍሊጡ። ኣብ ሆስፒታል ባጽዕ ምስ ካልኦት ክፍልታት ተደሪቡ ክሰርሕ ዝጸንሐ ክፍሊ ናጽላታትን ህጻናትን ርእሱ ዝኸኣለ ክፍልን መሳርሒታትን ተዋዲድሉ ብ25 ጥቅምቲ ኣገልግሎት ጀሚሩ። ሜዲካል ዳይሬክተር ሆስፒታል ባጽዕ ዶክተር በርሀ ተስፋይ ኣብ ዝሃቦ ሓበሬታ፣ ንናጽላታት ክወሃብ ዝጸንሐ ኣገልግሎት ብሰንኪ ጽበት ክፍሊ ከምቲ ዝድለ ከም ዘይነበረ ብምጥቃስ፣ እቲ ህንጻ መሰረታዊ ጽገና ምስ ተገብረሉ ግና ኣብ መሳርሒታቱን ዓቕሚ ሰቡን ድሕሪ ዝተገብረ ምምሕያሽ ዝሓሸ ኣገልግሎት ናብ ዝህበሉ ደረጃ ክብ ከም ዝበለ ገሊጹ። እቲ ኣገልግሎት ጀሚሩ ዘሎ ክፍሊ ዝተወጽዑ ናጽላታት ጥቡቕ ምክትታል ዝገብርሉ ምዃኑ ጠቒሱ ድማ፣ ኣገዳስነት ናይቲ ክፍሊ ኣብ ድሕነት ህጻናት ዓቢ ኣስተዋጽኦ ከም ዘለዎ ሓቢሩ። ሓላፊ ምምሕዳርን ፋይናንስን ሆስፒታል ባጽዕ ኣቶ ይርጋ ጫኔ ብወገኑ፣ ኣብ ዝሓለፈ ዓመታት ንድሕነት ኣደን ህጻንን ኣድማዕቲ መደባት ስለ ዝተተግበሩ፣ መጠን ሞት ኣብ እዋን ጥንስን ሕርስን ከም ዝነከየ ብምሕባር፣ ኣገልግሎት ጀሚሩ ዘሎ ክፍሊ ሕክምና ናጽላታት ኣካል ናቱ ከም ዝኾነ ኣብሪሁ። ኣብ ሆስፒታል ባጽዕ ድሕሪ ዝተገብረ መሰረታዊ ጽገና፣ መሰረታዊ ትሕተ ቅርጽን ኣገልግሎታትን ከም እተማልኣሉ ክፍለጥ ተኻኢሉ ኣሎ። ኣብ ሃበሮ ጸሊም ተሳትፎ ኣብ መባእታን ማእከላይን ደረጃ ትምህርቲ ብክልቲኡ ጾታ እናበረኸ ይመጽእ ከም ዘሎ ኣመሓዳሪ ምምሕዳር እቲ ከባቢ ንኤሪና ሓቢሮም። ናብ ካልኣይ ደረጃ ዝሓልፉ ተምሃሮ ናብ ኣሕደርቲ ኣብያተ ትምህርቲ ጻብራን ደቀምሓረን ከም ዝቕጽሉ ዝጠቐሰ ኣቶ ዑስማን ዓሊ፣ ኣብ ከባቢኦም ናይ ካልኣይ ደረጃ ቤት ትምህርቲ ምስ እትስራሕ፣ ተሳታፍነት ደቂ ኣንስትዮ ዝያዳ ከም ዝዓቢ ዘለዎ ጽኑዕ እምነት ገሊጹ። ኣብ ምዕቃብ ማይን ሓመድን ዝገብርዎ ዘለዉ ወፈራታት፣ ኣብ ምኽዕባት እቶታውነት ሕርሻ ዝምስገን ኣስተዋጽኦ ከም ዘለዎ ዝሓበረ ኣቶ ዑስማን፣ ኣብ ምጽጋን መስመራት መጓዓዝያ ዝውደብ ቀጻሊ ማእቶታዊ ንጥፈታት እውን ኣብ ምቅላል ሽግራቶም ግደ ከም ዘለዎ ኣፍሊጡ። ኣብቲ ምምሕዳር ከባቢ ዘሎ ራሕቂ ትካል ጥዕና ምስቲ እናወሰኸ ዝመጽእ ዘሎ ቁጽሪ ነበርቲ ተደሚሩ ጸገማት ይፈጥር ስለ ዘሎ፣ ኣብ ማእከል ምምሕዳሮም ትካል ጥዕና ክትዋደደሎም ኣዘኻኺሮም። ኣብ ዞባ ዓንሰባ ንኡስ ዞባ ሃበሮ እትርከብ ምምሕዳር ከባቢ ሃበሮ ጸሊም፣ ካብ ከተማ ከረን ንሸነኽ ሰሜናዊ ምብራቕ ኣስታት 90 ኪሎ ሜተር ርሒቓ ትርከብ። ዝስዕብ ሃገራዊ ዜናታት እዩ። ዝኸበርኩም ተዓዘብትና ምክትታልኩም ክትቅጽሉ ደጊመ ብኽብሪ ዕድም። ፈረንሳ ጸጥታዊ ቅልውላው ማሊ ንምህዳእ ምስ ሽበራውያን ዕጡቓት ዝርርብ ክካየድ ብመሰጋገሪ መንግስቲ ማሊ ንዝቐረበ እማመ ነጺጋቶም። ኣብቲ እማመ ምዕቃበታት ከም ዘለዋ ዝገለጸት ፈረንሳ፣ ምስ ሽበራውያን ዕጡቓት ዝካየድ ዘተ ግዜኡ ከም ዘይኮነ እያ ሓቢራ። መንግስቲ ማሊ ንዝሓለፈ ቀረባ ኣዋርሕ እውን ምስቶም ዕጡቓት ዝርርብ ክካየድ ድልውነቱ ምግላጹ ኣይርሳዕን። ኣብ ማሊ ሽበራውያን ንምድምሳስ ካብ 2012 ክካየድ ዝጸንሐ ብኣህጉራዊ ዓቃብ ሰላም ሓይሊ ዝተደገፈ ወተሃደራዊ ስርሒት ዛጊት ዝጥቀስ ውጽኢት ኣይተረኽቦን። ፈረንሳ ኣብታ ምዕራብ ኣፍሪቃዊት ሃገር ልዕሊ 5,000 ወተሃደራት ኣዋፊራ ከም ዘላ ጸብጻባት ይጠቕሱ። ኣብ ዞባ ምዕራብ ኣፍሪቃ ብሓፈሻ፣ ማሊ ድማ ብፍላይ ዝግበር ዘሎ ግዳማዊ ወተሃደራዊ ምትእትታው ንጸጥታዊ ወጥሪ እቲ ዞባ የጋድዶ ከም ዘሎ ናይ ቀረባ ተዓዘብቲ ይገልጹ። ኣሜሪካ ትማሊ 26 ጥቅምቲ ንጽላት ነዳዲ ኢራን ዕላማ ዝገበረ ሓድሽ እገዳ ከም ዘጽደቐት ንቤት ጽሕፈት ግምጃ እታ ሃገር ብምጥቃስ ማዕከናት ዜና ኣቃሊሐን። ብመሰረት መግለጺ ቤት ጽሕፈት ግምጃ ኣሜሪካ፣ ሚኒስትሪ ጸዓት ዝርከብዎ ሓያሎ ትካላትን ሰበ ስልጣንን ኢራን ኣብ ጸሊም መዝገብ ሰፊሮም ኣለዉ። እቲ እገዳ ሕሳባት ዘደስክልን ምስ ትካላዊ ኣሜሪካ ዝኾነ ንግዳዊ ንጥፈታት ከየካይዱ ዝዓግትን ምዃኑ ተፈሊጡ ኣሎ። ትካላት ነዳዲ ኢራን ንኑክሌሳዊ መደባት ኣብ ምምዋል ክነጥፋ ከም ዝጸንሓ እዩ መንግስቲ ኣሜሪካ ዝወቅስ። ይኹን እምበር፣ መንግስቲ ኢራን እቲ እገዳ ንማሕበረ ቁጠባዊ ገስጋስ ሃገሩ ንምኹላፍ ዝተወስደ ስጉምቲ ምዃኑ ብምጥቃስ ኮኒንዎ ኣሎ። ኣቐዲማ ኣብ ልዕሊ ኢራን ተደጋጋሚ እገዳታት ዘጽደቐት ኣሜሪካ፣ ንጽላት ነዳዲ ኢራን ናብ ደረጃ ዜሮ ንምውራድ ትሰርሕ ከም ዘላ ክትሕብር ጸኒሓ እያ። ብሰንኪ እቲ ስጉምቲ ኣብ መንጎ ክልቲኤን ሃገራት ዝተፈጥረ ዘይምቅዳው እናኸረረ ከም ዝመጸ ጸብጻባት ይጠቕሱ። ማእከል ምርምር ጠፈር ኣሜሪካ ናሳ ኣብ ወርሒ ህላወ ማይ ክህሉ ከም ዝኽእል ዘእንፍቱ ባእታታት ከም ዝረኸበ ኣፍሊጡ። ኣቐዲሙ ኣብ ዝተኻየደ ጠፈራዊ መጽናዕቲ ኣብ ወርሒ ውሑድ መጠን ማይ ክህሉ ተኽእሎ ከም ዘሎ እዩ ተኣሚቱ ነይሩ። ይኹን እምበር በዚ ሓድሽ መጽናዕቲ ኣብ 40,000 ትርብዒት ኪሎ ሜተር ስፍሓት ወርሒ እኹል ማይ ክህሉ ከም ዝኽእል እዩ ተገሚቱ ዘሎ። ክኢላታት ናሳ ምንጪ ናይቲ ማይ ንምፍታሽ ተወሳኺ ስራሕ ይጽበዮም እኳ እንተሎ፣ እቲ ርኽበት ኣብ ወርሒ ንዝካየድ መጽናዕትታት ደራኺ ተራ ከም ዝህልዎ ሓቢሮም። ማይ ጥራይ ዘይኮነ፣ ኣብ ወርሒ ካልኦት ማዕድናት እውን ክህልዉ ከም ዝኽእሉ ኣብቲ ናሳ ዘካየዶ መጽናዕቲ ተጠቒሱ ኣሎ። እዚ ሓድሽ ርኽበት፣ እቲ ማእከል ምርምር ኣብ ከባቢ ወርሒ መደበር ንምድኳን ወጢንዎ ንዘሎ መደብ ንምትግባር ዘተባብዕ ከም ዝኾነ እዩ ዝግለጽ። መንግስቲ ቻይና ኣብቲ መንግስቲ ኣሜሪካ ንደሴት ታይዋን ክሸጠላ መዲብዎ ዘሎ ኣጽዋር ኢድ ዘለወን ኩባንያታት ኣሜሪካ እገዳ ከም ዝውስን ገሊጹ። ሚኒስትሪ ጉዳያት ወጻኢ ቻይና ትማሊ 26 ጥቅምቲ ኣብ ዝሃቦ ጋዜጣዊ መግለጺ፣ እተን እገዳ ዝውሰነለን ኣሜሪካውያን ኩባንያታት ሎክሄድ ማርቲን፣ ወተሃደራዊ ጨንፈር ኩባንያ ቦይንግን ራይቶንን ምዃነን ኣፍሊጡ። ኣፈኛ ናይቲ ሚኒስትሪ፣ መንግስቲ ኣሜሪካ ንፖሊሲ ሓንቲ ቻይናን ኣብ መንጎ መንግስታት ቻይናን ኣሜሪካን ዝተበጽሐ ሓባራዊ ምርድዳኣትን ስምምዕን ክኸብር ብምዝኽኻር፣ መስርሕ መሸጣ ኣጽዋር ንደሴት ታይዋን ኮነ ዝኾነ ዓይነት ወተሃደራዊ ዝምድናታት ምስታ ደሴት ከቋርጾ ጸዊዑ። ሓያሎ ካብቲ እዘን ኣሜሪካውያን ኩባንያታት ዝጥቀማሉ ጥረ ነገራት ኣብ ቻይና ዝፈሪ ብምዃኑ፣ እዚ መንግስቲ ቻይና ዘጽንዖ እገዳ ተጽዕኖ ከም ዝፈጥረለን እዩ ዝሕበር። መንግስቲ ኣሜሪካ ንደሴት ታይዋን ናይ ኣስታት 2 ቢልዮን ዶላር ሚሳይላት፣ ከቢድ ብረትን ካልእ ዝተራቐቐ ኣጽዋርን ቴክኖሎጂ ምክልኻልን ንኽሸጠላ ወሲኑ ከም ዘሎ ዝሓለፈ ሰሙን ንባይቶ ሃገሩ ምሕባሩ ይፍለጥ። ብኻልእ ወገን፣ ከም ኣካል እቲ ቻይና ኣብ ሃገራት ኤስያ ዘለዋ ዕብለላ ንምብዳህ መንግስቲ ኣሜሪካ ዘካይዶ ዘሎ ጽዑቕ ዲፕሎማስያዊ ዘመተ፣ ጸሓፊ ጉዳያት ወጻኢ ኣሜሪካ ማይክ ፖምፔዮ ኣብ ህንዲ፣ ስሪላንካ፣ ደሴታዊት ሃገር ማልዲቨስን ኢንዶኔዥያን ዑደት የካይድ ኣሎ። ማይክ ፖምፔዮ ኣብ ምጅማር ናይዚ ወርሒ ኣብ ከተማ ቶክዮ ምስ ሚኒስትራት ጉዳያት ወጻኢ ጃፓን፣ ኣውስትራልያን ህንድን ኣብ ዘካየዶ ርክብ፣ ቻይና ኣብ ዞባ ኢንዶ ፓሲፊክ ዘለዋ ዕብለላ ንምምካት ኣርባዕቲኤን ሃገራት ልፍንቲ ክምስርታን ሃገራት ኤስያ ኣብቲ ጉዳይ ኢደን ክጽንብራን ምጽውዑ ኣይርሳዕን። መንግስቲ ቻይና ነቲ ጉዳይ ኣመልኪቱ ኣብ ዝሃቦ ምላሽ፣ ኣሜሪካ ካብ ናይ ዝሑል ኲናት ኣተሓሳስባ ወጺኣ ንዝምድና ክልቲኤን ሃገራት ዘማዕብል ስጉምቲ ክወስድ እዩ ጸዊዑ። ጃፓን ኣብ 2050 ካብ መጥፋእቲ ካርቦን ነጻ ክትከውን ዓሊማ ትሰርሕ ከም ዘላ ቀዳማይ ሚኒስተር ዮሺሂደ ሱጋ ብ26 ጥቅምቲ ኣፍሊጡ። ቀዳማይ ሚኒስተር ሱጋ ብዛዕባ ሓምላይ ውጥን መንግስቱ ንባይቶ ሃገሩ ኣብ ዝሃቦ መግለጺ እዩ ነዚ ሓቢሩ። ክሊማዊ ለውጢ ንምክልኻል ዝውሰድ ስጉምትታት ድሕሪ ደጊም ንቁጠባዊ ዕብየት ማሕለኽ ኣይኮነን ዝበለ ቀዳማይ ሚኒስተር ጃፓን፣ ኣብ ክሊማዊ ለውጢ ዘለና ኣተሓሳስባ ብምቕያር ንምምካቱ ቆራጽ ስጉምቲ ምስ እንወስድ፣ ኢንዱስትርያውያን ቁጠባውን መዋቕር ንዕኡ ብዘሳሲ መልክዕ ከም ዝልወጥን ልዑል ዕብየት ከም ዘመዝግብን ክንኣምን ይግባእ ክብል ኣረዲኡ። ጃፓን ብመጠን ዝትፋእ ካርቦን ዳይኦክሳይድ ኣብ ዓለም መበል ሓምሻይ ደረጃ ከም እትስራዕ ዝሕብሩ ጸብጻባት፣ መዓስ ካብ ምትፋእ ካርቦን ነጻ ከም እትኸውን ሓበሬታ ካብ ምሃብ ክትኣቢ ምጽንሓ ይግለጽ። እዚ ጃፓን ኣውጺኣቶ ዘላ ውጥን ካልኦት ሃገራት ተመሳሳሊ ስጉምቲ ክወስዳ ዘተባብዕ ምዃኑ ዝሕብሩ ክኢላታት፣ ነቲ ኣብ 2050 ዓለምና ካብ መትፋእቲ ካርቦን ነጻ ክትከውን ኣብ ስምምዕ ፓሪስ ዝተበጽሐ ምርድዳእ ክውን ንምግባር ደፋኢ ረቋሒ ምዃኑ ይገልጹ። ፕረዚደንት ሺ ጂንፒንግ፣ ቻይና 2060 ካብ መትፋእቲ ካርቦን ነጻ ክትከውን ዓሊማ ትሰርሕ ከም ዘላ ኣብ መበል 75 ዓመታዊ ጉባኤ ሓፈሻዊ ባይቶ ሕቡራት ሃገራት ኣብ ዘስምዖ መደረ ምሕባሩ ይዝከር። ዝትፍኡ በከልቲ ጋዛት ቀንዲ ጠንቂ ናይቲ እናዛየደ ዝመጽእ ዘሎ ዓለማዊ ዋዓይ ምዃኑ ዝሕብሩ ተመራመርቲ፣ መጠን ባህርያዊ ሓደጋታት እውን ከም ዝዛየደ የረድኡ። ነዚ ሰዓት ዝተዳለወ ዜናዊ መሰናዶ ኣብዚ ተዛዚሙ ኣሎ። ዝኸበርኩም ተዓዘብትና፣ ንስለ ምክትታልኩም ኣመስግን። ብሩኽ መዓልቲ።